ሓላላት ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮር ኢና ሓውን። ተሲእኻ ዲኻ? ተበራቢርካ ዲኻ? ኣብ ራድዮ ኢኻ ኣትየካ ዘለኹ፣ ከይትረግመኒ። ዮኒ፣ ዮኒ፣ ብንግሁ። ናባ። ታንቶ ገዛኻ እዩ። ተስፊት ሓወይ፣ ታንቶ ገዛኻ እዩ። እዋ፣ እሞ ኣብቲ ሕልሚ ገለ መለ ጸኒሐ ክጎይ ጸንሕ ገለ። ክንደይ ጉዳይ እንዲ ዘሎ። ጥራሕ ሻወር ኣሎ ከይትበለኒ እምበር ካልእ። ናባ፣ ሕጂ ይበራበር ኣሎ። ከመይ ቀኒኻ መጀመርያ? ኣምላኽ መስገን፣ ኣምላኽ መስገን። ዮኒ ሓወይ፣ ከመይ ቀኒኻ? ኣነ ጽቡቕ ኣለኹ። ሓላላት፣ እዚ ትስምዕዎ ዘለኹም ድምፂ እኳ ትፈልጥዎ ትኾኑ ኢኹም። ተስፊት ዮሃንስ፣ ሬድዮ ኤረና ጠጥዕሙ ምሳና ኣሎ። ተስፊት ሓወይ፣ ምኽንያት መደወለይ ገጢምካ ትኸውን ተስፋ እገብር። ሙቪ መጽያትኒ እያ፣ እመነኒ፣ እመነኒ። ኮፍ ኢለ ኩላ ርእየ እየ። ኖርማል ኣነ ሙቪ ደሓን እየ። ግን ፈልጠካ እንዲ ኣነ ከዓ ትሪኣ ትጽቡቕ። ናይ ብሓቂ ኮምፕሊመንት ተቐበል ንዓኻን ንኩሎም መሳርሕትኻ ኣብኡ ኣብቲ ሙቪ ዝሳተፉ። ሞራል ትብል እያ መጽያትኒ፣ ርእየያ እየ። ንኩሎም ሽኮሪናታት በዚ ኣጋጣሚ እዚ ኣብ ሙሉእ ዓለም ኮይኖም ዝሰምዑና ዘለዉ ከዓ ከምዚ ኣነ ዝረኣኽዋ ክከታተልዋ ተስፋ ገብር። ቅድሚ ናብኡ ምእታውና ግን ቁርብ እስከ በዛ ፊልም እዚኣ፣ ቁርብ ፍልይ ዝበለት ኮይና ተዘይተጋጊ ክትዘውር ቀኒያ ከተማ ከተማ ኣብ ዓዲ እንግሊዝ ኣብ ቺነማታት፣ ሓቀይ? እወ፣ እወ። ኣብ ዓዲ እንግሊዝ ኣብ ቺነማታት፣ ኣብ ከተማ በርሚንግሃም ኣብዚ ዘለናዮ ከተማ፣ ኣብ ሊድስ፣ ኣብ ማንቸስተር፣ ኣብ ኩሉ ተራእያ። በዚ ኣጋጣሚ ንተቐማጦ ዓዲ እንግሊዝ ኣዚና ነመስግኖም። ብፍላይ ተቐማጦ ናይ ከተማ በርሚንግሃም ካብ ትጽቢትና ንላዕሊ ሞራል ሂቦምና፣ ኣዝዩ ኣተባባዒ ዝኾነ ግብረ መልሲ፣ ኣብቲ ዝገበርዎ መደባት ጠቕላላ ልዕሊ ዓቕምና ዝኾነ ጽቡቕ ግብረ መልሲ ረኺብና፣ ማለት ዝወሰድዎ ተበግሶ ነቲ ስራሕ ንኸሳልጡ ገለ ዳርጋ ዝበዝሑ ብሓላፍነቶም እዮም። ክሳብ ከምዚ ዓይነት ተበግሶ ካብ ዝመጽስ ክንገብሮ ንኽእል ነገር ክህሉ ኣለዎ ዝብል። በዚ ኣጋጣሚ ተቐማጦ በርሚንግሃም፣ ብሓፈሽኡ ኩሉ ብዛ ዓዲ እንግሊዝ ዘሎ ህዝቢ ኣዚና ነመስግኖ። ኣብ በርሚንግሃም ኣብ ዘለናዮ ከተማ ከዓ ኩሎም ብጣዕሚ እዮም ሞራል ዝህቡና። ነመስግኖም ማለት እዩ። ምናልባት ርኢኻዮም ትኸውን ኢኻ ብዩቲብ። ያ፣ ያ፣ ብኡ ርእየ እንድየ። ማሲ ገለ ዘኻኺርካና በዓል ቺነማ ኦዲዮን ቺነማ ካፒቶል። ገለ ሓንቲ ሓሪፍ ሙቪ ክትመጽእ ከላ ናይ በዓል ኣሚት ገለ ሪጋ እዩ ዝበዝሕ እሞ፣ ኣብኡ ከዓ ንናይ ኤርትራውያን ሙቪ ንምርኣይ ኣብ ናይ ወጻእተኛታት ቺነማ ሰብ ተሰሪዑ ምስ ረኣኹ ብጣዕሚ ኮሪዐ ተበልኩኻስ ኣየጋነንኩዎን። እዋ፣ ንሕና እውን ሃንደበት ኮይንና ሓቂ ሓሽ ማለት፣ ኦፍ ኮርስ ትጽበ እንዲኻ ገለ ነገር እንድሕር ተዳሉልኻስ ሰባት ንክመፁ እንዲኻ ትኸፍቶ እቲ ማዕፆ። ግን ካብ ትፅቢትና ወፃኢ እዩ ኮይኑ፣ ምሽ ወንደር ብጣዕሚ ኢና ተገሪምና። ኣዝዩ ኣማሚቑና በቃ እቲ ህዝቢ ልዕሊ ዓቐን ፅቡቕ ፕሮግራም ተዋዒሉ ማለት እዩ። ያ፣ ስለዚ ተስፊት ሓወይ፣ ሕጂ እዚ ናይ ፊልምታት ምስራሕ ቀንዲ ከም ስታይ ኢኻ ተተሓሒዝካ ዘለኻ ሓቀ? ማሲ ቀዳመይቲ ፊልም ይኮነትን እዚኣ፣ ንቅድሚ ሕጂ ክልተ ድየን ገለ እውን ሰሪሕኩም ነርኩም ክመስለኒ። እዋ፣ ቅድሚ ሕጂ ክልተ ሓፀርቲ ፊልምታት ሰሪሕና ኣለና። ናይ መድረኽ ድራማታት እውን፣ ማለት ኣብ ካሜራ ኣይመፀን፣ ኣብ ኣይተቐርፀን። ግን ብሓፈሽኡ ስቴጅ ተኻሪና ንህዝቢ ዓዲምና መድረኽ ድራማ ክንሰርሕ ፀኒሕና ኢና። ፅቡቕ ናይቲ ፊድባክ እውን ፀኒሕዎ ማለት እዩ ናይ መድረኽ ነገር። ሕጂ ከባቢ 5 ዓመት ብሓንሳብ ጌርና ኣለና፣ ከም ጉጅለ ኢና ዘለና ማለት እዩ። ካብቲ መድረኽ ድራማ ፀኒሕና ኢና ናብቲ ሓፀርቲ ፊልምታት ኣቲና። ካብ ኣብቲ ሓፂር ፊልም ከዓ ሕጂ ከዓ ናብቲ ፊቸር ሙቪ፣ ናብቲ ናይ ሲነማ ሙቪ ንብሎ ከዓ ተሰጋጊርና፣ ደረጃ ብደረጃ እንዳበለ ከይዳ ኣሎ ማለት እዩ። ስለዚ ሓቅኻ ኢኻ ክልተፊ። ቅድሚ ናብታ ቁሩብ ብዛዕባ እዛ ፊልም እዚኣ ምዕላልና፣ ተስፊት ሓወይ፣ ቁሩብ ንዓይ ሓንቲ ካብተን ዘገረመትኒ፣ እዛ ሙቪ እዚኣ ብዩቲዩብ ጠቂዕኩማ ዘለኹም ልዕሊ 2 ሰዓት እያ። እዚ ብጣዕሚ ሓድሽ እዩ ንዓና፣ ምክንያቱ ኣብዚ ዋላ ንቢዝነስ እንድሕር ርኢኻዮ ሲ ነዊሕ ተተባህለስ 20 ደቂቕ፣ ፍርቂ ሰዓት ገለ እናተቆራረፀ እዩ ዝመፀካ። ንዓና ፅቡቕ፣ ካብ 10 ግዜ ንደልስ ብሓንሳብ ኣቲና እታ ተድልየና ሙቪ ብምልእታ ናይ በርከ ልዕሊ 2 ሰዓት እዩ ኖ እቲ ፊልም። 2 ሰዓትን 9 ደቂቕን። እወ እወ። ሕጂ እስከ ቁሩብ ስለምንታይ ኢኹም ተገይሩ ሓሲብኩምሉ ዲኹም ዋላ? ሓቂ ሓይሽ እንታይ ቆራሪፅኩም ተተእትውዎ ነርኩም ሲ ዝያዳ ገንዘብ መእተኹም ክብለኩም ያለ። እወ እወ። ብዓይኒ ቢዝነስ ኣሎ፣ ብዓይኒ ቢዝነስ እንተሪኢኻዮ ልክዕ ኣለኻ። ፅቡቅ እዩ ትብሎ ዘለኻ። ግን እንታይ እዩ ፀኒሑ፣ ከምዚ ብዙሕ ሰብ እውን ይዛረብ እዩ፣ ፊልምታት ናብ ሲነማ ክምለስ ኣለዎ፣ ብደረጃ ናይ ሲነማ ኣሰራርሓ ክስራሕ እንተዘይተኻኢሉ እቲ ፊልምታት ይመውት ኣሎ። ብዙሕ መረረታት ፀኒሑ እዩ ኣብ ህዝቢ። ልክዕ ኢኻ፣ ምክንያቱ እቲ ፊቸር ሙቪ ወይ ከዓ እቲ ናይ 2 ሰዓት፣ ናይ ሰዓትን ፈረቓን ክሳብ 2 ሰዓት ናይ ሲነማ ፊልም ዝበሃል ሲ ዳርጋ ኣብ መጥፍኡ ኮይኑ፣ ካብቲ ኣዝዩ ዘጉሂ። ብርግፅ ሲነማ እንተዘየሎ ኣብቲ ዓዲ ካብኡ ዝተበገሰ ክኸውን ይኽእል እዩ፣ ግን መንቀሊ ኣለዎ ስለምንታይ ከምኡ ኮይኑ። ግን እቲ ክሰርሕ ዝኽእል ከዓ ብደረጃ ከምኡ ክሰርሖ ዘይክእለሉ ምክንያት ግን የብሉን ማለት እዩ። ሕጂ ብደረጃ ቢዝነስ ሓቅኻ ኢኻ፣ ግን እንታይ እዩ እቲ ቀንዲ ዘበገሰና ንሕና? እቲ ናይ ሲነማ ፊልም ክምለስ ኣለዎ፣ እቲ ደረጃ ብከምኡ ዝስራሕ ስራሕ ሲ ክምለስ ኣለዎ ዝብል እዩ ኣበጊሱና። እንዘን ከምኡ ምስ ከድና፣ ዝበልካዮ ነቲ ህዝቢ ናይ ሲነማ ፊልም ስለ ዝኾነ ኣብ ሲነማ ክንሪኦ ፀኒሕና። ድሕርቲ ናይ ሲነማ ፊልም ኮይኑ ከዓ ናይ ቢዝነስ ስለ ዘይኮነ ከዓ ከም ዘለዎ፣ እቲ ቢዝነስ ኣይኮነን፣ እታ ፊልምስ ከም ዘላታ ከዓ ኣብቲ ዩቲብ እውን ከምቲ ነቲ ዘየርከብካሉስ ከምታ ዘላታ ክትህቦ ኣለካ፣ ከምታ ልክዕ ናይ ሲነማ ቆራሪፅካ ዘይኮነ ማለት እዩ። ሕጂ ሓሲብናሉ ኢና፣ ተዘራሪብና ኢና መጀመርታ ገለ። ግን ፅቡቅ እዩ እቲ ሓሳብ ትብሎ ዘለካ። በቲ ሓደ ከዓ ብደረጃ በቲ ናቱ ስታንዳርድ፣ በቲ ናይቲ ሙቪ ስታንዳርድ ከዓ ክንሪኦ ደሊና ማለት እዩ። ምክንያቱ እንድሕር ናይ ሲነማ ፊልም ኢልና፣ ብናይ ሲነማ ደረጃ ርኢና ኣብ ሲነማ ኣፅኒሕናዮ። ካብቲ ናይ ሲነማ ዝበልናዮ ከዓ ነብቲ ህዝቢ ከዓ ከም ዘላታ ክትህቦ እታ ኣሰራርሓ ገለ ኢልና ተረዳዲእና ማለት እዩ። ብኸምኡ እያ ናብኡ መፅያ ማለት እዩ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓውና ተስፊት ዮሃንስ ወይ ከዓ ጠጥዕሙ ካብ ዓዲ እንግሊዝ ምሳና ኣሎ። ተስፊት ሓወይ፣ እስከ ቁሩብ፣ ማሲ ኣብ ፊልም ኣብ ገለ ቁሩብ ተመክሮ ስለ ዘይብለይ፣ ክንደይ ግዜ ይወስድ ከምዚ ዓይነት ፊልም ሰሪሕካ ክትውድኦ ናይ 2 ሰዓትን ገለን? እንታይ ተፃብኦታት ከሎ? ቀሊል ኮይኑ ይረኣየንን ማለት እየ። ቀሊል ኣይኮነን፣ ሓቂ ሓይሽ ቀሊል ኣይኮነን። ቀሊል ዘይገብሮ ነገር፣ እቲ ቀንዲ ነገር እንታይ እዩ? መጀመርታ ነቲ ድርሰት ብግቡእ ክተዳሉ ዝሓተካ ነገራት፣ ካልኣይ ዋላ እቲ ድርሰት እንዳተዳለወ እቶም ኣብኡ ዝህልዉ ጠባያት ክትረኽቦም ትኽእል ዶ ኣይትኽእልን፣ ንባዕሉ ዳርጋ ኣብ ገሊኡ እንዳተሓፀርካ ኢኻ ትሰርሖ። ኣብ ልዕሊኡ ከዓ ከም ዝበልኩኻ እቲ ፅቡቕ ነገር ሕጂ ዳርጋ 5 ዓመትና ብሓንሳብ ፀኒሕና ኣለና። እዚ ጉጅለ ኣብዚ ዘሎ ማሕበር ስነ ጥበብ ናይ ኤርትራውያን ኣብ በርሚንግሃም ዘሎ ዳርጋ 5 ዓመት ብሓንሳብ ፀኒሕና ኣለና። መድረክ ድራማ ናብ ሓፂር ፊልም፣ ሕጂ ናብ ሙሉእ ፊልም ገለ ሰጊርና ኣለና ማለት እዩ። ሕጂ እቲ ብድሆ ዝኸውን ነገር እንታይ እዩ? ግዜ እዩ። ምክንያቱ ኩልኻ ስራሕ ኣለካ፣ ናብራ ኣለካ፣ ክትጎይ ኣለካ፣ ክንደይ ከለኽለኽ ኣሎ። ኣብ ልዕሊኡ ሕጂ ምናልባት ናይ ልምምድ ግዜ ክትውስን ከኣ ኣለካ፣ ምክንያቱ ስራሕ ክፀፍፍ እንድሕር ኮይኑ። ስለዚ እቲ ናይ ልምምድ ግዜ ከዓ እቲ ናይ ስራሕ ሰዓታትካ በበይንኻ ትኸውን ዝበዛሕካ ማለት እዩ። ሕጂ ነቲ ሰዓታት ክተጋጥም ተሕልፎ ማሕለኻታት ቀሊል ኣይከውንን። ወይ እቲ ሓደ ደኺሙ መፅእ እሞ እቲ ሓደ ክፅበ ይፀንሕ፣ እቲ ሓደ ከምኡ እንዳገበርካ እዩ። ንባዕሉ እውን ናይ ልምምድ ቦታ እውን ሓንሳብ ኣብ ገለ ጽምው ዝበለ ቦታ ትኸይድ፣ ሓንሳብ ኣሎ ናይ ገዛእ ርእሱ ብድሆታት እውን ኣብኡ ኣሎ ማለት እዩ። ብድሕሪኡ ነዚ ኩሉ ሰጊርካ ክትከይድ ከለኻ ከዓ እቲ ናይ ባጀት ጉዳይ ከዓ ኣሎ። ምክንያቱ ከም ዝብለካ ኩልኻ ኣይትረብሓሉን ኢኻ፣ ትፈልጥ ኢኻ ከምዘይትረብሕ። ተመሊስካ እንዳውፃእካ ገለ ኢኻ ትኸይድ። ኣብኡ ሕጂ ዝሓተካ ብድሆታት ናይ ገዛእ ርእሱ ምስቲ በትን በትን ዝዋጠጠካ ናብራ ገለ ከዓ እሱታት እውን ኣሎ። ግን ኣምላኽ መስገን ብጣዕሚ በቃ ኣዝዮም ስጡማት፣ ነቲ ሞያ ብፍቕሪ ዝርእይዎ፣ ንሓድሕዶም ብጣዕሚ ምክብባር ዘለና፣ ኣዝዩ ከምዚ ሓደ መዓልቲ ሲ ከም ሰባት፣ ኦፍ ኮርስ ሰባት ኢኻ ትሰሓብ፣ ገለ ክትከውን ትኽእል ኢኻ፣ ግን በቃ ብፍቕሪ ዝሰርሕ ጉጅለ እዩ። እቲ ዝዓበየ ጸጋ ናይቲ ጉጅለ ኣዝዩ ከም ኣሕዋት፣ ከም መሳርሕቲ፣ ከም መካየድቲ፣ ኣብ ኩሉ ህይወት ከም መካየድቲ ብጣዕሚ ኢና ጽቡቕ ንኸይድ። ሕጂ እቲ ዝጠቕመና ንብሎ ነገር እዚ እዩ እምበር ብድሆታት ብጣዕሚ እዩ ዘለዎ። ምናልባት ሕጂ ትሬን እንድሕር ሓንቲ ሙቪ ሓሲብካ ከም ዝበልካዮ ብውሕዱ 4-5 ወርሒ ናይ ልምምድ ግዜ ጥራሕ ክትውስን ኣለካ። ኣብዚ 4-5 ወርሒ ሕጂ ኣብ ሰሙን ብውሕዱ ክንደይ ግዜ ኢኻ ትራኸብ? ኣብኡ ኣሎ ሕጂ። እቲ ሓደ ሽፍት በይኑ ክኸውን፣ እቲ ሓደ ከም ገለ ኸውን። ጸባብ ኣለዎ ሰዓታት ክራኸብ። ሕጂ እዚታት እቲ ቀንዲ ብድሆታት። ቀሊል ኣይኮነን፣ ብርግጽ ቀሊል ኣይኮነን። ኖ፣ ኖ፣ ቀሊል ከም ዘይኮነ ደኣ ተረዲእኒ እንድዩ። ዛትስ ዋይ እኮ እዚ ዓይነት እዚ ፕሮዳክት ወዲኤ ኢልካ ከተቕርብ ከለኻሲ፣ ቀዳመይቲ ዝሓስባ ዝነበርኩስ ነዚ ክትገብርሲ እንታይ ኮን ተጥፍእ ትኸውን፣ ክንደይ ግዜ እውን ወስደልካ፣ እዚኣ ነይራ እታ ቀንዲ ሓሳብ ዘበልኳ። ምናልባት ተስፊት ሓወይ፣ እስከ ሕጂ ካብ ቃልካ ክንሰምዖ፣ እዛ ሙቪ እዚኣ ሕጂ እዚ ኩሉ ሲነማታት ዜራ ናብ ህዝቢ ብመገዲ ዩቲዩብ ቀሪባ ኣላ። ኣነ እውን ኣብኡ ተኸታቲለያ ማለት እዩ። ሞራል እያ ትብል። እስከ ኣበይ፣ እንታይ ሽሙ እቲ ኣድራሻ ናይቲ ዩቲዩብ ቻነልኩም? ኣብ ኣላይት ኢንተርቴይንመንት እያ ቀሪባ ዘላ። ዋላ እቲ ቅድሚ ሕጂ ንሰርሖ ዝነበርና ሓፀርቲ ፊልምታት እውን ኣብኡ እዩ ዘሎ። ኣብ ኣላይት ኢንተርቴይንመንት እያ ዘላ ማለት እዩ። ዝኾነ ሰብ ክሪኣ ክረኽባ፣ ሞራል ክህበና ርእዩ፣ ናቱ ርእይቶታት ከንብረልና ከዓ በዚ ኣጋጣሚ ንላቦ። ሞራል ኤርትራን ኒው ሙቪ ሞራል ኢሉ ኣብ ኣላይት ኢንተርቴይንመንት ዝኾነ ሰብ ክረኽባ ክእል ማለት እዩ። ኦኬ። ዋው፣ ሓላላት ከም ሰምዕዎ ዘለኹም ኣብ ኣላይት ኢንተርቴይንመንት ኣቲኹም እዛ ሙቪ ተሰቒላትልኩም ኣላ። ኣብኡ ናይ 2 ሰዓትን 9 ደቂቕን ያ ግዜኹም ወሲድኩም እግርኩም ኣብ ሳሎን ሰቒልኩም ሪላክስ ኮይንኩም ትርእይዋ ማለት እዩ። ስምዓኒ፣ እንታይ ናይ ህንዲ ፊልም እዚ ከምኡታት እዩ፣ 2 ሰዓትን ገለ 3 ሰዓት እዩ ዝበፅሕ ኖ። እሞ ኣንታ ተስፊት ሓወይ፣ ከምቲ ንሳቶም ነቲ ሆሊውድ ቦሊውድ ኢሎም ዘውፅእሉ ሲ ንስኻ እውን ኤሪውድ ኢልኩም ብሽመይ ብሽም ኩሎም ኣፍቀርቲ ፊልም ቴንክ ዩ ተስፊት ሓወይ። ብጣዕሚ ኢና ንኮርዕ ከምዚ ክንርኢ ከለና። ደስ ይብለና። ከይፈተና ኣላማሚድካና ከማን ፊልም ክንርኢ ጀሚርና። ገርም። ጽቡቅ ነገር እዩ፣ ጽቡቅ ነገር። ጽንሕ ኢልካ ከዓ ክዋሳእ ክትብል ኢኻ ትብላ። ካብ ኩሉ ሰንበት ክኸውን ከሎ ቡን ሸኮርተት ምስ ፈልሐት እግርኻ ሰቒልካ ሪላክስ ኮይንካ ሙቪኻ ምርኣዩ። በቃ በዚ ኣጋጣሚ ንኩሎም ነዚኣ ዝሰምዑ ዘለዉ ድሕሪ ሸኮርተት ክኣትዉ ንላበዎም ማለት እዩ። ላይክ፣ ሼር፣ ኮሜንት ምግባር ከዓ ኣይትሕምቑ ኢኹም። ኣብቲ ኣላይት ፔጅ ኣቲኹም ናይ ዩቲዩብ ማለት እዩ። ቀዳማይ ኣነ ሳብስክራይብ ገይረ ኣለኹ። ሓሊፈ ኣለኹ ዶ? እወ፣ ኣነ ሓሊፈ። ከምኡ ተዘይገብር ዶ ኣብዚ መፅአ ዛረብ ኣለኹ። ንኩሎም ኣክተራት ኣብዚ ዝሳተፉ ብራቮታት ኢልኩም ሸኮርተቲኖ በለለይ። ጠዋሊ፣ ጠዋሊ። ድሓር ተስፊት ኣባይ ናባኻን ይትረፍ ከዓ ሓንቲ ክነግረካ። ገለ ሰብ ከድልየኩም ከሎ ኣብዚ ኣብቲ ሬስቶራንት ክትኣትዉ ከለኹም ሻሂ ዝቐድሕ ድዩ ዋላ ማዕጾ ዝኸፍት ገለ ናይ ቁሩብ ሰከንድታት ዋላ ኹናስ እትው ኣብለና ኣብኡ ነይርና ክንብል። ውዒሉ ነይሩ። እወ፣ ኖ። ውዒሉ። ጽባሕ ንጎሲ እንታይ ትገብር ነይርካ ክብሉኻ ከለዉ ሲ፣ ፊልም ኣክተር እየ ገለ መለ መበሊ ኾነኒ ኢለ። እዚኣ ምስዞም ጉጅለ ክዘራረበላ ኣለኒ። እወ፣ ሶ ልምምድ ዘየድልዮ ምሽ ኣለካ። ዋላ ዋርድያ ዓይነት ገለ። እዚኣ ዝበለጸት ሪኣ ኣለኹ። ደሓኒ ጥዑይ ታሌንት ኣለዎ ገለ መለ ኢልካ ባዕልኻ ዕሪ ዕሪ ኣብሎ። ያ፣ በዚ ኣጋጣሚ ነዞም ጉጅለ እንቋዕ ደስ በለኩም ክብሎም ይደሊ። ብጣዕሚ እዮም ደኺሞም፣ ብጣዕሚ እዮም ሃሊኾም። ኦኬ። ናይ ነፍሲ ወከፍ ሰብ ጻዕሪ እዩ ኣብቲ ፍጻመ ኣብጺሕዎ። ኣዝዮም፣ ኣዝዮም፣ ኣዝዮም ደስ ዝብሉኻ ብጣዕሚ በቃ ናይ ፍቕሪ፣ ናይ ስራሕ፣ ናይ ጥበብ ሰባት እዮም። ምናልባት ኣብቲ ስክሪን እውን ምናልባት እቲ ዘካየድዎ ጻዕሪ ሲ እወ፣ እወ። ምናልባት ክትሪኦ ትኽእል ማለት ዝያዳ እቲ ክሳብ ክንደይ ዋጋ ከፊሎም ማለት እዩ። ያ፣ ያ። ያ፣ ሕጂ፣ ከምዚ ሳክት ዝቐረቡስ ኣይመስሉን እዮም። ክንደይ ብጣዕሚ እዮም፣ ያ፣ በቃ ናይ ያ። ብፍቕሪ እዮም ዝርእይዎ፣ ግዜኦም፣ ሓሳቦም፣ ኩሉ ነገር እዮም ንዕኡ ዝህቡ ማለት እዩ። በዚ ኣጋጣሚ እንቋዕ ደስ በለኩም ኣባላት ፊልም ሞራል፣ እንቋዕ ኣብዚ ብጽሓና ክብሎም እደሊ ማለት እዩ። ተስፊት ሓወይ፣ ንዓኻ ከኣ ቴንክ ዩ ስለቲ ግዜኻ። ሰንበት ንድውሸካ ዘለና። And ያ፣ ንፋሚልያ ሰላም በለለይ። እዋል የኒ ሓወይ። ጥራሕ ፊልም ክወፅእ ኮይና እታ ርክብ ናተይ ናትካ እንዳ ሃይ ባይ። ትጽበየኒ ኣለኻ ማለት እኮ እዩ ፊልም ሰብ ዝሰርሕ። ያላ ሓቢቢ፣ ብሩኽ ሰንበት፣ ዮኒ፣ ብሩኽ ሰንበት። ጽቡቑ፣ ጠጥዕሙ፣ ጠጥዕሙ ንኹልና፣ ንኹልና። ኦኬ፣ ኦኬ፣ ቻው፣ ሓቢቢ። ዮኒ፣ ቻው፣ ቻው። ኦኬ። ኣረ፣ ቻው።